ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ሃገራዊ ፌደሬሽን ቼዝ ኤርትራ ካብ 1 ክሳብ 3 ሕዳር ከካይዶ ዝቐነየ በኹሪ ሃገራዊ ውድድሩ ትማል ሰንበት ምሸት ኣብ ሆቴል እምባሶይራ ተዛዚሙ። ኣብቲ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ኣብ ኮሚሽን ባህልን ስፖርትን ሓላፊ ምክትታል ሃገራውያን ፌደሬሽናት ኮሚቴ ኦሎምፒክ ፓራኦሎምፒክ ኤርትራ ኮሎኔል ሰለሙን ስዩም፣ ናይ ክብሪ ዕዱማት ዕድመ ዝተገብረሎም ኣጋይሽን ኣፍቀርቲ ናይዚ ውድድር ኣብ ዝተረኽብሉ ዝተኻየደ ጸወታ ፍሉይ ዝኾነ ተወዳዳርነት ተራእዩ። ኣብ መወዳእታ ኸኣ ኣብ ናይ ደቂ ኣንስትዮ መርሃዊት ገብረ መስቀል ዞባ ማእከል፣ ዮሃና ተኽለ ሃይማኖት ሚኒስትሪ ምክልኻል ክልቲኤን ናይ ሳልሳይ ደረጃ ቦታ ክሕዛ ከለዋ፣ ሚለና ዳንኤልን ሚኒስትሪ ምክልኻል ርዌ ደበሳይ ዞባ ማእከል ከኣ ናይ ቀዳማይ ደረጃ ብምሓዝ ተሸለምቲ ኮይነን። ብሕጊ ቡኻረስት ከኣ ዮሃና ተኽለ ሃይማኖት ካብ ሚኒስትሪ ምክልኻል ተሸላሚት ነሓስ መዳልያ ክትከውን ክኢላ። ሚለና ዳንኤል ካብ ሚኒስትሪ ምክልኻል ብሩር መዳልያ፣ ርዌት ደበሳይ ካብ ዞባ ማእከል ተሸላሚት ወርቂ መዳልያ ዋንጫን ኮይና። ኣብ ናይ ደቂ ተባዕትዮ ውድድር ምስ ንሰግር ናይ ሳልሳይ ደረጃ ቦታ ሰለስተ ተጻወትቲ ማለት ቶማስ ኣርኣያ፣ ዓወት ኣርኣያን ሊላይ ወልዱን ማዕረ ናይ ሽዱሽተን ፈረቓን ነጥቢ ስለ ዘመዝገቡ ተሸለምቲ ገንዘባዊ ሽልማት ክኾኑ በቒዖም። ክብሮም ወልደ ገብርኤል ካብ ማእከል፣ ሳሙኤል መርሃዊ ካብ ሚኒስትሪ ምክልኻል ካብ ዘካየድዎ መራኺ ግጥም እውን ሳሙኤል ብሓንቲ ነጥቢ በሊጹ ጸብለል ብምባሉ ሻምፒዮን ክኸውን በቒዑ። በዚ መሰረት ሳሙኤል መርሃዊ ኣብዚ ውድድር ብ8 ነጥቢ ቀዳማይ ደረጃ ብምሓዝ ተሸላሚ ወርቂ መዳልያን ዋንጫን ከምኡ ገንዘባዊ ሽልማት፣ ክብሮም ከኣ ናይ ካልኣይ ደረጃ ተሸላሚ ብሩር መዳልያን ከምኡ እውን ገንዘባዊ ሽልማትን ክኸውን ክኢሉ ኣሎ። ብሕጊ ቡኻረስት ቶማስ ኣርኣያ ካብ ዞባ ማእከል ሳልሳይ ደረጃ ብምሓዙ ነሓስ መዳልያ ረኺቡ። ዕዉታት ተጻወትቲ ሽልማቶም ካብ ኢድ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ሓላፊ ምክትታል ሃገራውያን ፌደሬሽናት ኮሚቴ ኦሎምፒክ ኤርትራ፣ ሓላፊ ምክትታል ሃገራውያን ፌደሬሽናት ኮሚቴ ኦሎምፒክ ፓራኦሎምፒክ ኤርትራ ኮሎኔል ሰለሙን ስዩም ተቐቢሎም። ክቡራት ተዓዘብቲ፣ ንዝሰፍሐ ትሕዝቶ ናይዚ ውድድር ምሸት ኣብ ዝቐርብ ሰሙናዊ መደብ ስፖርት ትከታተሉ። ንኣስታት ክልተ ኣዋርሕ ክካየድ ዝቐነየ ውሽጣዊ ውድድራት ክፍልታት ሚኒስትሪ ምክልኻል ዝሓለፈ ሰሙን ብኽብ ዝበለ ማዕርግ ተዛዚሙ። ዒታሮ ድማ ጎብለል ኮይና። ንኣስታት ክልተ ወርሒ ክቕጽል ዝጸንሐ ስፖርታዊ ቅነ ውሽጣዊ ውድድራት ክፍልታት ሚኒስትሪ ምክልኻል ዝሓለፈ ዓርቢ ኣብ ስታዲየም ኣስመራ ብጸወታ ኩዕሶ እግሪ ውድድራቱ ዛዚሙ። ኣብቲ ናይ መዕጸዊ ስነ ስርዓት ላዕለዎት ሓለፍቲ፣ ኣዘዝቲ ሰራዊት፣ ኣመሓደርቲ ዞባታት፣ ሓለፍቲ ስታፍን ኣባላት ሚኒስትሪ ምክልኻል፣ ኣፍቀርቲ ስፖርትን ዕዱማትን ኣብ ዝተረኽብሉ ብወግዒ ተዛዚሙ። ኣብቲ ዕለት ኣብ መንጎ ዒታሮን ዓራግን እዩ ናይ መዛዘሚ ጸወታ ተኻይዱ። እዘን ጋንታታት ብሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስ፣ ሜጀር ጀነራል ኣስመሮም ገብረእግዚኣብሄር፣ ብርጋዴር ጀነራል ኢዮብ ፍስሃየ ናይ ምልላይ መደብ ድሕሪ ምክያድ ጸወተአን ኣካይደን። ኣብ ምፍላም ዝግጥም ዝተፈራርሓን ክመስላ ጥንቁቕ ጸወታ ኣርእየን። ኣይጸንሑን ዒታሮ ጸጸኒሖም ንልዳት ዓራግ ክጽግዕዎ ኣብ ዝጀመሩሉ ሓሓሊፎም ኣቤል ዑቕባይን ኢዮብ ግርማይን ፈተነታት ከውሕዙ ጀሚሮም። ብሓላው ልዳት ዓራግ ከሰተ ክመኽና ድማ ክኢለን። ዓራግ እውን ብጊዳ ዝጥቀሳ ፈተነታት ናብ ልዳት ዒታሮ ትውርውር ነይራ እያ። ንዕረፍቲ ዝተመዝገበ ሸቶ ብዘይምንባሩ ባዶ ባዶ እየን ኣምሪሐን። ድሕሪ ዕረፍቲ ረስኒ ጸወታ ኣብ ዝገንፈለሉ ተራ ደገፍቲ ክልቲኤን ጋንታታት ካብ ፈለማ እዚ ውድድር ብጣቕዒት ፊስካን ስም ክለቦም እናኣድመጹ ንጸወታ ህይወት ክዘርኡ ተራእዮም። በዚ ኮይኑ በቲ ዓራግ ካብ ሻም ገብረ መስቀል ከምኡውን ኣብ መስመር ምክልኻል ዝነጥፍ ኣባል ክለብ ዒታሮ ተኽሊት ኢሳቕ ንዝረኸባ ዕድል ናብ ሸቶ ብምልዋጡ ብድሕሪ እዚ ካልእ ዝተመዝገበ ሸቶ ብዘይምንባሩ ክልቲኤን ጋንታት ናብ ፍጹም ቅላዕ ኣምሪሐን። ዒታሮ ድማ ንዓራግ 5 ብ4 ብምብርካኽ ጸብለል ኢላ። በዚ ዓወት ተሓጊዛ ዒታሮ ሻምፒዮን ክለባት ውሽጣዊ ውድድራት ክፍልታት ሚኒስትሪ ምክልኻል ኮይና። ኣብዚ ውድድር ልዑል ተሳትፎ ንዝገበሩ ትካላት ስታፋትን ደያኑን ውልቀ ሰባትን ናይ ምስጋና ምስክር ወረቐት ክዕደል እንከለዉ፣ ኣቐዲመን ብደረጃ ጋንታ ዓወተን ዘረጋገጻ ኣሃዱ ኣብ ሓሙሽቲኡ ውድድራት ሓደ ብሓደ ሽልማተን ተዓዲለን። ኣብ ውልቂ ብሉጻት ተጻወቲ ኣብ ኩዕሶ እግሪ ብልጽቲ ተጻዋቲት ሩታ ተስፋኣለም፣ ካብ ሂምቦል ብልጽቲ ኣመዝጋቢት ሸቶ ቬኑስ ተስፋስላሴ ካብ ሓሊበት፣ ብሉጽ ተጻዋታይ ኩዕሶ መርበብ ሳሙኤል ፍስሃየ ካብ ሓሊበት፣ ብሉጽ ኣመዝጋቢ ሸቶ ሚካኤል ሃብተ ካብ ዒታሮ ብምዃን ክዕወቱ ክኢሎም። ክለብ ዒታሮ ኸኣ ኣብ ኩሉ ዓይነት ውድድር ብሓፈሻ ውጽኢት ጎብለል ብምዃን ተዓዊታ። እዘን ተሳተፍቲ ሽልማተን ካብ ኢድ ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስ፣ ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ፣ ሜጀር ጀነራል ኣስመሮም ገብረእግዚኣብሄር፣ ብርጋዴር ጀነራል ኢዮብ ፍስሃየን ናይ ገንዘባዊ መዳልያን ዋንጫን ሽልማተን ተቐቢለን። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።